ያንተን አባይ፣ ያንተን ህዳሴ ከነገንዘብህ ከነምናምንህ በየትኛውም አጀንዳ ላይ ሰው እንደፈለገው እየተነጋገረ፣ አንተ ግን ቀይ ባህርን የሚያክል ነገር እንደ አይዲያ መነጋገር ለምን ታቡ ይሆንብሃል? አትውሰደው ይቅር፣ ግን ለምን አንነጋገርበትም? ይጠቅማል አይጠቅምም? ከመጣም እንደሚያስከትለው የማያስከትለው ለመነጋገር እንዴት እናፍራለን? ቀይ ባህርና አባይ ኢትዮጵያን የሚበይኑ፣ ከኢትዮጵያ የተቆራኙ፣ ለኢትዮጵያ እድገትና ጥፋት መሰረት ናቸው። ዶክተር ገብረሂወት ተስፋጊዮርጊስ ምሁር ሕግን ኣብ ዩኒቨርሲቲ ዊስኮንሰን ዩኒቨርሲቲ ነብራስካ ብላዕለዋይ ሓላፍነት ዝሰርሐ እዩ። ብፍላይ ዳሕራይ ድማ ኣብ ኣይዋ ስቴት ዩኒቨርሲቲ ክሳብ 2016 ጥሮታ ዝወፅእ ዳይሬክተር ትካላዊ መጽናዕቲ ኮይኑ ዝሰርሐን ኣባል ኮሚሽን ቅዋም ኤርትራ ዝነበረን እዩ። ብዛዕባ ኤርትራን ቀርኒ ኣፍሪቃን ብዙሕ ጽሑፋት ንሕትመት ዘብቅዐን ዋና ኣሰናዳኢ ኤሪትሪያን ስታዲስ ሪቪው ዝተባህለ ጆርናል ዝነበረን እዩ። ካብ ማዲሰን ዊስኮንሰን። ካብ ለንደን ዓዲ እንግሊዝ ድማ ዶክተር መብራህቱ ኣተወብርሃን ናይ ማሪን ባዮሎጂ ወይ ስነ ህይወት ባሕሪ ተመራማሪ ኮይኑ ኣብዚ እዋን ንተጠቃምነት ጸጋታት ባሕርን ክሊማዊ ለውጢ ኣብ ባሕሪ ንዝህልዎ ለውጥን ተጠቀምቲ ብኸመይ ይብድህዎን ኣብ ዝብሉ ኣርእስትታት ዝሰርሕ ኤርትራዊ እዩ። ንህልው ፖለቲካዊ ኩነታት ሃገርናን ከባብናን እውን ብኣትኩሮ ዝከታተል ዜጋ እዩ። ናብ ዶክተር ገብረ፣ ቅድሚ ገለ ኣዋርሕ ሓደ ጽሑፍ ዘርጊኻ ነርካ፣ ከምኡ እውን ሰሚናራት ሂብካ ብዛዕባ መሰል ምትሕልላፍ ናብ ባሕሪ ብዓይኒ ኣህጉራዊ ሕግን ኩነታት ኤርትራን ኢትዮጵያን ዝጥምት። ሕጂ ኣብዚ ቅንያት እዚ ድማ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ንኣጠቓቕማን ዋንነትን ኣፍደገ ባሕሪ ዝምልከት ሰፊሕ መግለጺ ድሕሪ ምሃቡ ኣዝዩ ኣካታዒ ኮይኑ ቀንዩ ኣሎ እሞ፣ እስከ ምስቲ ኣቐዲምካ ዝጸሓፍካዮ ብምግንዛብ ነዚ መግለጺ ቀዳማይ ሚኒስተር ዘለካ ኣረዳድኣ ብዓይኒ ዓለም ለኻዊ ሕጊ ኣካፍለና። እወ፣ ጽቡቕ። እዚ ኣርእስቲ እዚ ካብ ነዊሕ ግዜ ጀሚሩ ኣከራኻሪ ወይ ከዓ ትኹረት ዘለዎ ኣርእስቲ ነይሩ እዩ። ግን ኣቐድም ኣቢለ እቲ ናይ ኢትዮጵያ ናይ ቀይሕ ባሕሪ ይኹን ናይ ዓሰብ ይግብኣኒ ዝብል መጎተ ኣብ ክልተ ምኽፋሉ ንትንተና የቃልል እዩ ኢለ ስለ ዝኣምን፣ እተን ክልተ ክፋላት ክጠቅስ ይደሊ። ሓደ እንታይ እዩ? ከምቲ ዝጠቐስካዮ ፕራይም ሚኒስተር ኣብይ ኣሕመድ ኣብ ታሪኽ፣ ጂኦግራፊ፣ ባህሊ፣ ዘርኢ ዝኣመሰሉ ረቋሕታት መሰረት ብምግባር ናይ ምውናን ዘስምዕ መደረታትን ጠለባትን እዩ። እዚ ናይ ምውናን ዘስምዕ ኤርትራ ወይ ቀይሕ ባሕሪ ወይ ዓሰብ ናትና እዩ ነይሩ፣ ስለዚ ብኡ መሰረት ከዓ ይግብኣና እዩ ናይ ዝብል ናይ ምውናን ዘስምዕ መደረታት ልክዕ ነቲ ናይ ኤርትራ ናጽነትን ልኡላውነትን ግዝኣታዊ ጽንዓትን ዝግህስ ስለ ዝኾነ ዘይሓላፍነታዊ እዩ ኢለ እየ ዝገልጾ። እሞ እዚ መበልየይ እንታይ እዩ? ኤርትራ ክውንቲ እያ፣ ልኡላዊት ሃገር እያ። ጂኦግራፊ መግለጺኣ ከዓ ማለተይ ዴፊኒሽን ናይ ኤርትራ በቲ ብመግዛእቲ ግዜ ዝተደኮነት ኮይና ገማግም ቀይሕ ባሕርን ዓሰብን ወሲኽካ ኣብቲ መግለጺኣ ኢንተግራል እዩ ማለት እየ። እዚ መግለጺ እዚ ካብ መበል 19 ዘመን ጀሚሩ ክሳብ ሕጂ ዘሎ እዩ፣ እቲ ዴፊኒሽን ናይ ኤርትራ ማለት እየ። ኣብ ግዜ ናይ ሕቡራት መንግስታት ብዛዕባ ናይ ጣልያን ግዝኣታት ንምውሳን ኤርትራ ትበሃል እንታይ ክበሃል ከሎ እዚ መግለጺ እዚ እዩ ነይሩ ማለት እዩ። ማለተይ ኤርትራ ሲ በቲ ሕጂ ዘላቶ ናይ ቀይሕ ባሕርን ዓሰብን ኩሉ ወሲኽካ እዩ። ድሒሩ እውን እቲ ቃልሲ ንናጽነትን ንርእሰ ውሳኔ ናይ ህዝቢ ኤርትራን ዝተኻየደ ናይ ነዊሕ ግዜ ቃልሲ እውን እታ ኤርትራ ንሳ እያ። ኣይትቑርመማ፣ ኣይትሽርመማ። እቲ መግለጺኣ እዚ ኮይኑ ኣብ 1991 ረኺባ፣ ደሓር ከዓ ብወግዒ ብ1993 ረፈረንደም ኣካይዳ ተፈሊጣ ማለት እዩ፣ ናጻን ልኡላዊትን ሃገር ብምዃን። እሞ እቲ ክትፍለጥ ከላ ከዓ ኢትዮጵያ ከይተረፈት እቲ ኣፍልጦ ዝሃበታ እያ። ስለዚ ናብ ናይ ቀደም ናትና ነይራ እያ እሞ ትግብኣና እዩ ዝብል ኣበሃህላ ዝተመጎተሉን ውዱእን ነገር ስለ ዝኾነ፣ ናብኡ ኣቲኻ ንሱታት ምልዕዓል እቲ ዘይሓላፍነታዊ እዩ መበልየይ ናይ ፕራይም ሚኒስተር ኣብይ ኣሕመድ መደረ ሕጂ። ጽቡቕ። ጽንሕ ኢልና ናብቲ ኣጠቓቕማ ወይ ንዋንነት ባሕሪ ዝምልከት፣ እቲ ዓለም ለኻዊ ሕጊ እንታይ እዩ ዝብል ናብ ዝብል ክምለሰካ እየ። ቅድሚኡ ግን ናብ ዶክተር መብራህቱ ኣቶ ብርሃን ዓዲ እንግሊዝ፣ ብመጀመርያ፣ ብውልቂ፣ ካብ ሻውዓይ ክፍሊ ዝጀመረ ናይ ቁልዕነት መማህርተይ፣ ምርካበይ፣ ልዑል ባህታ ይስምዓኒ። ብዝኾነ ብቐጥታ ናብ ሕቶይ ጥቕልል ዝበለ ገምጋም ይህልወካ መቸም፣ ብፍላይ ግን፣ ብዛዕባ ኣገዳስነት ኣፍ ደገ ባሕሪ፣ ልዕሊ 120 ሚልዮን ብዝሒ ህዝብን ባህርያዊ ጸጋታትን ንባሕሪ ሓጺር ቅርበት ዘለዋ ኢትዮጵያን ዝርግሐ ህዝብታታን ንቅርበት ምውናን ባሕርን ዝምልከት፣ ዘረባ ቀዳማይ ሚኒስተር ኣብይ፣ ገምጋምካ። የቐንየለይ ተወልደ ቪኦኤ፣ ከምኡውን ሰላም፣ ዶክተር ገብረ። ከምቲ ዝበልካዮ፣ ናይ ቁልዕነት፣ ሌላ ኣለና። ሕጂ እውን፣ ኣብዚ ዕድል እዚ ብሓደ ክንራኸብ ምኽኣልና ናይ ብሓቂ ሕጉስ እየ። ናብቲ ዝበልካዮ ሕቶ፣ ዶክተር ኣብይ ኣብቲ ዘቕረቦ፣ ምናልባት ቅድሚ ዶክተር ኣብይ ምባልና፣ እዚ ኣርእስቲ እዚ ዳርጋ ንነዊሕ ዓመታት፣ ውልዕ ጥፍእ እንዳበለ ክኸይድ ዝጸንሐ እዩ። ብፍላይ ድሕሪ እቲ ኲናት ዶብ ናይ ኤርትራን ኢትዮጵያን፣ ድሕሪ ውዕል ኣልጀርስ፣ መንግስቲ ኢትዮጵያ ንውዕል ኣልጀርስ፣ ነቲ ኩነታት ናብ ውዕል ኣልጀርስ ምስ ወሰዶ፣ ድሕሪ እቲ ውሳነ፣ ተቃወምቲ ውድባት ናይ ኢትዮጵያ፣ ብፍላይ እቲ ቅንጅት ዝበሃል ዝነበረ፣ ኣብ ነፍሲ ወከፍ ምርጫ፣ ናይ ምርጫ እዋን ናይ ኢትዮጵያ፣ ኣፍ ደገ ባሕሪ ከም ቀንዲ ኣጀንዳ ኮይኑ እዩ ዝቐርብ። እቶም ተቃወምቲ ውድባት እውን ንመንግስቲ ኢህወደግ ንኤርትራ፣ ናጽነታ ስለ ዝበለጠ፣ ነቲ ውዕል ኣልጀርስ እውን ስለ ዝተቐበሎ ብኽድዓት እዮም ዝኸስዎ። እዚ ዶክተር ኣብይ ብቐዳማይ ዘቕረቦ ጽሟቕ ናይቲ ክበሃል ዝጸንሐ፣ ብፍላይ ከኣ መሰረቱ ናይ ዶክተር ያዕቆብ ሃይለማርያም ዝተባህለ ሓንቲ ንእሽተይ መጽሓፍ፣ ዳርጋ መጽሓፍ ክትብላ እውን የጸግም እዩ። ናብ ፕሮፓጋንዳ ትኸይድ፣ ንህዝቢ ስምዒቱ ተለዓዕል መጽሓፍ ካብኡ ተመስሪቱ እዩ ናይ ዶክተር ኣብይ ናይ ትማሊ ኣቀራርባ። ካብቲ ዶክተር ያዕቆብ ዝብሎ ንኣብነት፣ ዶክተር ኣብይ እውን ዝደገሞ፣ እዚ ሎሚ ዘሎ መንግስቲ እኳ እንተዘይፈለጦ፣ ብሕጂ ብድሓር፣ ካብ ሎሚ ንድሓር ንኢትዮጵያ ዝፈቱ ሃገራዊ መንግስቲ ምስ ዝመጽእ፣ ነዚ ሕቶ እዚ ከልዕሎ እዩ። ገሊኦም እውን እንታይ ይብሉ? ኲናት ምስ ሓደ ሃገር ክትከይድ ከለኻ ክልተ ነገራት ኣሎ። ገሊኡ war of choice ትብሎ፣ መሪጽካ ትኣትዎ ኲናት፣ ገሊኡ ኸኣ war of necessity፣ ተገዲድካ ትኣትዎ ኲናት። ንዓሰብ ንምምላስ ንገብሮ ኲናት ከኣ ተገዲድና ንኣትዎ ኲናት እዩ ዝብል ማለት እዩ። ሕጂ ዜርና ዜርና ደሓን ኣብቲ ዝበልካዮ ሕቶ ክምለስ፣ ኢትዮጵያ ኣብዚ እዋን እዚ ሓደ 120 ሚልዮን ህዝቢ ኣለዋ። ጽንሕ ኢሉ እውን ኣብ 2030 ሲ ናብ 150 ሚልዮን ክኣቱ እዩ። ስለዚ እቲ ናይ እቲ ህዝቢ ዕብየት ኤክስፖኔንሻል እዩ ዘሎ። ምስኡ ኸኣ መጠን ቁጠባና ስለ ዝትንከፍ፣ እዚ ዝኣክል ህዝቢ ሒዝናስ ኣፍ ደገ ባሕሪ የድልየና ዝብል እቲ ሓካት ዝቐርብ መጎተ። ምስኡ ተተሓሒዙ ዝኸይድ፣ እተን ኣብ ከባቢና ዘለዋ ሃገራት፣ ኤርትራ በላ፣ ጅቡቲ በላ፣ ሶማልያ በላ፣ ዝተበዝሐ 10፣ 15 ሚልዮን፣ ሶማልያ 10 ሚልዮን እዮም ዝበሃሉ። ኤርትራ ኸኣ ከምኡ 5 ሚልዮን ተኾና፣ ጅቡቲ እውን 1 ሚልዮን ዶ ተኾነት። ስለዚ እዘን ኩለን ንኣሽቱ ሃገራት ባሕሪ ወኒነን፣ ንሕና ግን 150 ሚልዮን ባሕሪ ክህልወና ኣለዎ ዝብል እዩ። ሕጂ እቲ ኣናሎጂ፣ ንኣብነት ሓደ ስድራ ቤት ገሊኡ 10 ቆልዑ ተለዎ፣ እቲ ሓደ ኸኣ ክልተ ቆልዑ ተለዎ፣ እቲ 10 ቆልዓ ዘለዎ ቤተሰብ ነቲ ውሑድ ስድራ ቤት ወይ ከኣ ናብ ውሑዳት ቆልዑ ዘለዎስ፣ ግራትካ ወይ ንብረትካ ይግብኣኒ ከም ምባል እዩ። ካልእ ምስዚኣ ተቐራሪባ ትኸይድ እንታይ እያ? ንሕና ካብ ባሕሪ 70 ኪሎ ሜተር፣ 150 ሚልዮን ህዝብስ ንባሕሪ ብእግሩ ከማን በጺሑ ክበጽሖ ይኽእል እዩ። ስለዚ ኣብ ኣፍ ደገ ባሕሪ ከሎስ እዚ ጸጋታት እዚ ክኹነን፣ ስለዚ ብቕርበት እውን ይግብኣና እዩ ዝብል። እዚ ግን ከምዚ ዶክተር ገብረ ዝበሎ ብኣህጉራዊ ሕጊ ከምኡ ዝበሃል የለን። 150 ሚልዮን ኩን 1 ቢልዮን ኩን ወይ ከዓ ካብ ኣፍ ደገ ባሕሪ 70 ኪሎ ሜትር ዲኻ 1000 ኪሎ ሜትር ዲኻ ኮይንካ ዋላ 2 ኪሎ ሜትር ብሕጊ ኣፍ ደገ ባሕሪ ክትረክብ ዝኽእለካ የለን። ከምቲ ዝተባሃለ እዛ ናይ ዶክተር ኣብይ ሕቶ ብዛዕባ ኣጠቃቅማ ባሕሪ፣ ብዛዕባ መሰል ምትሕልላፍ ተዝኸውን ፀገም ኣይምሃለዎን። ኣብኡ ብዙሕ ነገር ክትገብር ትኽእል ኢኻ። እዚኣ ግን ባሕሪ ክንውንን ኣለና። ተተኻኢሉ ብፍትሕት ብስምምዕ፣ ተዘይተኻኢሉ ከዓ ብሓይሊ እዩ ዘስምዕ። ሕጂ እቲ 150 ሚልዮን ኢና ገለ ዝብል ምስ ሓይሊ ዝተኣሳሰር ኮይኑ ይስምዓኒ ተወልደ። ጽቡቕ። ግልጽ ኮይኑ ዘይምዝራቡ ኣታዊ ወፃኢ ምንባሩ ንክትዕ ዝተኸፍተ እዩ ነይሩ ዝመስል። ብዝኾነ ኮይኑ ግን ኣብቲ ሕጊ ናይ ባሕሪ እንተተመለስና ናብ ዶክተር ገብረ ህይወት፣ ሕጊ ባሕሪ እንታይ እዩ ዝብል? ብፍላይ ንሃገራት ብርሕቀትን ብቁፅሪ ህዝብን ኣብ ግምት ተእትዩ ንኣጠቃቅማን ንዋንነትን ባሕሪ ዝምልከት ዓለማዊ ሕጊ እንታይ እዩ ዝብል ናይ ሕቡራት ሃገራት? ሕራይ፣ ኣብቲ መጀመርያ ክጅምር ከለኹ ኣብ ክልተ ክንከፍሎ ኣለና እቲ ናይ ኢትዮጵያ ጠለባት ኢለ ነይረ። እሞ እታ ካልኣይቲ እንታይ እያ? ከም ኣፍ ደገ ኣልባ ባሕሪ በታ ኣፍ ደገ ባሕሪ ዘለዋ ሃገር ኤርትራ ኣቢልና ናብ ናይ ቀይሕ ባሕሪ ናይ ምስግጋር መሰል ኣለና ዝብል እንተዝኸውን ነይሩ ግቡእ ኣበሃህላ እዩ። ምኽንያቱ ንሓንቲ ኣፍ ደገ ባሕሪ ኣልባ ሃገር ናይ ምትሕልላፍ ወይ ከዓ ናይ ምስግጋር መሰል ንክህልዋ ኣህጉራዊ ሕጊ ይፈቕደላ እዩ። እሞ እዚ መሰል ናይ ምስግጋር ናብ ባሕሪ ንቡርን ግቡእን ሕቶ እዩ። ነዚ መልሲ ዝምልከት ኣህጉራዊ ሕጊ ኣሎ። ንሱ ከዓ እዚ law of the sea ወይ ከዓ ናይ ባሕሪ ሕጊ ዝበሃል እዩ። ብወግዓዊ ሽሙ ናይ ሕቡራት መንግስታት ሕጊ ናይ ባሕሪ እዩ ዝብል፣ ግን ብሓፂሩ ናይ ባሕሪ ሕጊ ተባሂሉ ይፅዋዕ እዩ። እሞ እታ ቀንዲ ንናይ ምስግጋር መሰል እትምልከት ኣንቀጽ 125 ናይቲ ሕጊ እያ። እሞ ንሳ እንታይ እያ ትብል? ሰለስተ ንኡሳን ዓንቀጻት ኣለዋ። ማለት ዓንቀጽ 125 ቁፅሪ 1 ኣፍ ደገ ባሕሪ ኣልባ ሃገር መሰል ናይ ምትሕልላፍ ናብ ባሕሪ ከም ዘለዋ እያ ትጸቅጥ። Shall have እዩ ዝብል ነው። ስለዚ መሰል ኣለዋ። ከም ኢትዮጵያ ዝኣምሰለት ኣፍ ደገ ባሕሪ ኣልባ ሃገር ናይ ምትሕልላፍ መሰል ኣለዋ። ግን እቲ ካልኣይ ንኡስ ዓንቀጽ ከዓ እንታይ ይብል? ነዚ መሰል እዚ ኣገባብ ትግባሪኡ ብስምምዕ ናይ ክልቲአን ሃገራት እዩ ዝውሰን እዩ ዝብል። ማለት ናይታ መሰጋገሪ ትራንዚት ሃገርን እታ ላንድ ሎክድ ዝኾነት ሃገርን ማለት እዩ። ቀጺሉ ሳልሳይ ንኡስ ዓንቀጽ ከዓ ናይታ መሰጋገሪት ሃገር ሙሉእ ልኡላውነት ኣብ ውሽጣ ዘይምትእትታውን ድሕንነትን ከዓ ይጸቅጥ። ብሓፈሽኡ እንታይ ማለት እዩ? እቲ ዓንቀጽ 125 ናይቲ ኣህጉራዊ ሕጊ ናይ ባሕሪ መሰል ይሃብ እምበር እቲ መሰልቲ ፍጹም ኣይኮነን። ምኽንያቱ እቲ ትግባሪኡ ኣብ ናይ ክልቲአን ሃገራት ስምምዕ ዝተመስረተ ኮይኑ ናይታ መሰጋገሪት ሃገር ከዓ ልኡላውነታን ሓድነታን ብዝግህስ መገዲ ክኸውን ከም ዘይብሉ እዩ። ስለዚ እቲ ሕጊ እዚ እዩ። ናይ ኣብይ ኣሕመድ ናብዚ ዘጠመተ እንተዝኸውን ነይሩ እቲ ናይ ምዝርራብ ይግባእ እዩ ከምኡታት ዘልዕሎ ግቡእ ምኾነ። ግን ከምቲ ቀዲምና ኣነ እውን ዝበልክዎ መብራህቱ እውን ዝበሎ ኣብ ናይ ዋንነት ዘድሃበ ብኸምኡ ስለ ዝገለጾ ንሱ እዩ ዘይሓላፍነታዊ እዩ መበል ኢና። እሞ እንታይ እዩ እንድሕር ደኣ ናይ ብሓቂ ናይ ብቕንዕና ኢትዮጵያ ብኤርትራ ኣቢላ ናይ ባሕሪ ንምስግጋር መሰል ንኽትጥቀም ደኣ ኮይና ብቕንዕና ዝርርብ ጌርካ ክብጻሕ ዝግብኦ ጉዳይ እምበር ናይ ምውናን ወይ ከዓ ናይ ዓመት ብዘስምዕ ኣገባብ ኣብ ኣደባባይ ወፂኻ ምዝራብ እዚ እንደገና ዘይሓላፍነታዊ እዩ ናብ ዶክተር መብራህቱ ምናልባት እታ ሕቶ ኣገዳሲ ስለ ዝኾነት ምናልባት ኣብኡ ትውስኺ ህልወካ፣ ብፍላይ ምስቲ ናይ ህዝብታት ኣብቲ ከባቢ ዘሎ ብሄራት ኣብቲ ከባቢ ዘሎ ከም ዓፋር ዝኣመሰሉ ካልኦት እውን ንዕኡ እውን ይጠቕሶ ስለ ዝነበረ ምስቲ ሕግን ናይ ባሕሪ ጸጋታትን ኣተሓሒዝካ ትምልኦ ክተለካ። የቐንየለይ ተወልደ። ከምቲ ዝበልካዮ ንርክባት ህዝብታት ብፍላይ ሓደ ብሄር ዶባት ሃገራት ሰጊሩ ዝርከብ ብሄር ምስ ዝህሉ ከም ዓፈር ዝበለ፣ ዓፈር ንኣብነት ኣብ ኤርትራ ኣለዉ፣ ኣብ ኢትዮጵያ ኣለዉ፣ ኣብ ጅቡቲ ኣለዉ። ግን በቲ ኣህጉራዊ ሕጊ መሰረት ኣብ ሰለስተ ሃገራት ኣለዉ። ኣህጉራዊ ሕጊ ከዓ ኩለን ናይ ኣፍሪቃ ሃገራት ዝፈረማሉ ናይ 1964 ናይ ካይሮ ኮንቨንሽን ዝበሃል ኣሎ። እዚ ከዓ እንታይ እዩ? እተን ሃገራት ነቲ መግዛእታዊ ውዕላት ዝቆመ ዶባት ይቕበልኦ ይብል ማለት እዩ። ንዕኡ ከይተቐበልካ ተደኣ ሓድሽ ውዳበታት፣ ሓድሽ ናይ ሃገራት ኣሰራርዓ ዝመሰረት ኣቃውማ ህዝብታት ተደኣ ክትከይድ ኮንካ፣ እዛ ዘላ ኣፍሪካ ናብ ዕግርግርን ናብ ውግእ ሓድሕድን ክትኣቱ ስለ ዝኾነት፣ ነዚ ዘሎ ኣህጉራዊ ሕጊ ብፍላይ ከዓ ነቲ ናይ መግዛእቲ ውዕላት ንዕኡ ተቐቢልና ንነኽብሮ እሞ ብኡ መሰረት ንኸይድ ተባሂሎም ኣብ 1964 ውዕል ካይሮ ኩለን ፈሪሞም። ኢትዮጵያ ከዓ ካብተን ፈረምቲ ሓንቲ ሃገር እያ ማለት እዩ። ሕጂ ብዙሓት ሃገራት ነዚ ተቐቢለን ሓድሽ ሃገራዊ መንነት ፈጢረን። ኣብ ኣፍሪቃ ሲ ናይ ኢትዮጵያ 80 ብሄራት ኣለዉ፣ ኣብ ኤርትራ ትሽዓተ ኣለና ንብል ልዕሊኡ ክኾኑ ይኽእል። ካልኦት ሃገራት ከዓ 40 50 ዘለወን ዝተፈላለያ ብሄራት ሒዘን ምስ ካልእ ጎረባብተን እውን ዝዳወብ ህዝቢ እውን ኣለወን። ብሰላም ይነብራ ኣለዋ። ናብ ናይ ምዕባለ መገዲ እውን ዝገስገስ ኣለዋ። ሕጂ ኣብታ ናይ ዓፈር ክንምለስ ክልተ ኣሎ። እንታይ ዝበሃል ኣሎ? ኣብ ናይ መስትያት ገዛ ዘሎ ሰብሲ እምኒ ኣይደርቢ ዝበሃል ኣሎ። እንታይ ማለት እዩ? ሕጂ ኣብ ኤርትራ፣ ኣብ ኢትዮጵያን ኣብ ጅቡትን ዓፈር ኣለዉ። ሶማል ከዓ ኣብ ኢትዮጵያ፣ ኣብ ኬንያ፣ ኣብ ሶማልያ ኣለዉ። ሕጂ ከምኡ እንተኮይኑ እቶም ሶማል ኣብ ኦጋዴን ዘለዉ እውን ምስቶም ብዙሓት ሶማላውያን ኣሕዋቶም ምስ ደቡብ፣ ምስ ሞቃዲሾ በሎ፣ ምስ ሶማሊላንድ በሎ፣ ጅቡቲ ሓዊሶም እሶም እውን ሓደ ሃገር ክፈጥሩ እዮም ማለት እዮም። ስለዚ እዞም ሶማል ኣብ ኢትዮጵያ ዘለዉ ሶማላውያን ከዓ ኢትዮጵያውያን ኣይኮኑን ክንብል ኢና ማለት እዩ። ስለዚ በቲ ናይ ቃወማ ናይ ህዝቢ ዓፈር እውን ህዝቢ ዓፈር ከም ኩሉ ኤርትራዊ ንናጽነት ዝተቓለሰ እዩ። ኣብ ናይ ሬፈረንደም ድምፂ ተሪእኻ ብፕሮፖርሽን ካብቶም ዝለዓለ ድምፂ ንናጽነት ኤርትራ ተቐቢሎም ዘድመፁ ህዝብታት እዩ። ስለዚ ኣብ ኤርትራ ዘሎ ዓፈር ኤርትራዊ መንነት ኣለዎ። ናይ ዓፈር መንነት ክህልዎ ናይ ግድን እዩ። ኣብ ኢትዮጵያ ዘሎ ዓፈር ከዓ ናይ ኢትዮጵያዊ መንነት ኣለዎ። ኣብ ጅቡቲ ዘሎ ከዓ ከምኡ። ግን እዚ ግን ሓቢርና ብሓደ ክንሰርሕ ኣየኽእለናን ምባል ኣይኮነን። ግን ህዝቢ ዓፈር ኣብ ኢትዮጵያ ስለ ዘሎ ስለ ዝበዝሐ እቲ ብኤርትራ ዘሎ ኢትዮጵያዊ ብኡ መሰረት ከዓ ዓሰብ ከዓ ኢትዮጵያዊት እያ ንምባል ተኮይኑ ዝበዝሕ እሶም ናይ ህዝቢ ሶማል ከዓ ኣብ ሶማልያ ስለ ዘሎ ኦጋዴን ከዓ ናይ ኢትዮጵያ ዝብል ኣርጊመንት ክተምፅእ ትኽእል ኢኻ። እታ ኢትዮጵያ ሲ ከም ኤርትራ ምስ ኩሉ ኣብ ኩሉ ከባቢኣ ካብ ዶብ ናብ ዶብ ዝንቀሳቐሱ ህዝብታት ኣላ። ኦሮሞ ኣብ ኢትዮጵያ ኣሎ፣ ኣብ ኬንያ ኣሎ፣ ብምዕራብ ኑዌር ዘሎ ኣብ ደቡብ ሱዳን ኣሎ፣ ኣብ ኢትዮጵያ ኣሎ። ከምኡ ማለት እዩ። ካብ ዶብ ናብ ዶብ ዝሰጋገር ህዝቢ ኣሎ። ጽቡቅ። ኣብ ሱዳን ኣይመፀን፣ ኣብ ሶማል ኣይመፀን፣ ኣብ ሰሜንን መንጎ ትግራይ ክልተ ትግርኛ ተዛረብቲ ህዝብታት ኣይመፀን። ኣብ ቀይሕ ባሕሪ መፂኡ ግን ከም ሕቶ ኮይኑ ይቐርብ ኣሎ። ጽቡቅ። ሕጂ ጽንሕ ኢልካ ምስኡ ዝተሓሓዝ እዚኦም ብፍላይ ሕጂ ዓፋር እንተኢልና ሲ እዚኦም ኣብ ሰለስተ ሃገራት ዘሎ ዓፋር ነዚ ጸጋታት ባሕሪ ብኸመይ ክጥቀምሉ ክእሉ፣ ብኸመይ ብሓባር ክርብሕሉ ክእሉ ኣብ ዝብል ክንዛረብ ኢና። መጀመርታ ግን ዶክተር ገብረ ምናልባት ትውስኾ ሓሳብ ተለካ ብዙሕ ልዒሉ ስለ ዝጸንሐ እውን ዶክተር መብራህቱ። ጽቡቅ። እንታይ እዩ እታ ሕጂ ክጠቕሳ ዝጸንሐ መብራህቱ ብጣዕሚ ኣገዳሲት እያ። እንታይ እዩ ትበሃል? ኣፍሪካን ዩቲ ፖሰደቲስ ዝበሃል ኣብቲ 1964 ኣብ ናይ OAU ኣኼባ ስምምዕ ዝተበጽሐ እዩ። እሞ እንታይ እያ እታ ቀንዲ ሕመረት ትሕዝቶ ናይታ ስምምዕ እዚኣ? እቲ ካብ ግዜ መግዛእቲ ዝተወርሰ ወሰናት ወይ ከዓ ድንበራት ቅድመ መግዛእቲ ዝነበረ ግዝኣታዊ ቅርፅታት ብዘየገድስ ጠማርን ዘይገሃስን እዩ እዩ ዝብል። ብኻልእ ኣዘራርባ እንታይ እዩ? ታሪኽ፣ ባህሊ፣ ዘርኣዊ ዝምድናታት ንሱ ገዲፍካ እቲ ዝተወርሰ ዶባት እዩ ወሳኒ ዝኸውን እዩ ዝብል። ስለዚ እዛ ናይ ኣፍሪካ ኔቲቭ ፕሮሲደንትስ ትብል ኣህጉራዊ ሕጊ መልክዕ ሒዛ ስለ ዘላ ንሳ ጠማሪት ኣብዚ እዋን እዚ ዘምፃእኻ እንተምፃእኻ በቃ እቲ ናይ ቀደም ዝነበረ ታሪኽ፣ እቲ ዘሎ ዘርኣዊ ዝምድናታት ንሱ ምናልባት ዛንታ ኣገዳስነት ክህልዎ ይኽእል እዩ። ግን ነቲ ሕጂ ዘሎ ኩነታት ልኡላውነትን ናጽነትን ናይ ኤርትራ ዝምልከት ኣይኮነን። ጠማሪ እንታይ እዩ? በቃ እቲ ኤርትራ በቲ ኣቐዲመ እቲ ዴፊኒሽን ኢለ ዝጠቐስክዎ ንሳ እያ፣ ንሱ እዩ ወሳኒ ዝኸውን እምበር ናይ ታሪኽ ኣምፂእኻ ንኣብነት ኣብይ ኣሕመድ እንታይ ይብል ነይሩ? ኣሉላስ ቀይሕ ባሕሪ ባህርያዊ ወሰን ናይ ኢትዮጵያ እዩ ኢሉ። ኣብ ርእሲኡ እውን ናይ ሃይለ ስላሴ ስእሊ ምስ ምስሊ ናይ ባፅዕ እንዳርኣየ የማይካድ ታሪክ ነው ይብል ነይሩ። ነው ዘይከሓድ ታሪክ እዩ ይብል። ኣብ ናይ ዓባይ ብሪታንያ መግዛእቲ ናይ ብሪታንያ ሲ ፀሓይ ኣይተዓርብን እያ ዝብሉ መራሕቲ ነይሮም። ስለዚ ንሱ ከም ፋክት እዩ ዝበልዎ እዩ ነው። ንሳቶም ስለ ዝበልዎ ግን ኣብዚ እዋን እዚ እቲ ናይ ቀደም መግዛእቲ ዝነበረስ ክትምለሶ ኣለዋ ዝብል ስነ ሞገት ከተቕርብ ትኽእል ኢኻ ማለት ድዩ? ኣይኮነን። እዚ ስነ ሞገት እዚ ኣብ ታሪኽን ካልእን ዝተመስረተ ተሞጊቱሉ እዩ፣ ደም ፈሲሱሉ። ውፅኢቱ ከዓ ናይ ኤርትራ ናፃን ልኡላውን ሃገርን ኮይና እያ ማለት እዩ። ኣብ ውዱእ ነገር ተመሊስካ ምትኹትኳኽ ዘይሓላፍነት እዩ መበለየይ ንሱ እዩ። ስለዚ ንምንታይ ብሓባር ክዓብያ ዘይክእላ ወይ እቲ ህዝቢ ብሓባር ዘይዓቢ? ናብ ዶክተር መብራህቱ፣ እዘን ክልቲአን ሃገራት ብኸመይ እየን ጸጋታተን ክካፈላን ሓቢረን ክለምዓን ክዓብያን ዝኽእላ? እዚ ንዛረበሉ ዘለና ኣርእስቲ ብዛዕባ ናብ ልኡላውነት ዝተንከፈ ስለ ዝኾነ ደኣ ኢና ንዛረብ ዘለና እምበር፣ እቲ ኣቀራርባ ናይ ዶክተር ኣብይ ኢትዮጵያ ባሕሪ ክህልዋ ኣለዎ። ብፍላይ ከዓ እቲ ኩሉ ብቐጥታ እኳ ኤርትራ እንተዘይበለ እቲ ኩሉ ዘምፅኦ ዝነበረ ምልክታት ንኤርትራ ስለ ዝምልከት ኢና ንዛረበሉ ዘለና እምበር፣ ክልተ ኣብ ዶብ ዝዳወብ ህዝቢ ብሓደ ክምዕብል ክገብሮ ዝኽእል መወዳእታ የብሉን። እቲ ዕድላት ዶባት የብሉን። እንታይ ደኣ እቲ ጥዑይ ፖለቲካ ምስ ዝህሉ፣ ጥዑይ ርክባት ምስ ዝህሉ፣ እሞ ከዓ ሰላማዊ ርክብ ምስ ዝህሉ ብዙሕ ነገር ክግበር ይከኣል እዩ። እዚ ግን ሰላማዊ መገዲ፣ ኤርትራ ሉዓላዊት ሃገር እያ፣ ወናኒት ጸጋታታ እያ። እቲ ጸጋታታ ከዓ ህዝቢ ኤርትራ ብዝደልዮ መገዲ፣ ብዘፍቅዶ መገዲ ምስ ኩለን ሃገራት ክትሻረኽ ትኽእል ማለት እያ። ከምኡ ከዓ ኢትዮጵያ። ሕጂ ኣብቲ ዶክተር ኣብይ ዝብሎ ዝነበረ ኢንቨስት ክንገብር ኢልናዮም፣ ንኣብነት ካብ ግድብ ኣባይ ኤሌክትሪሲቲ ክትጥቀሙ ወይ ከዓ ኣብኡ ክትውንኑ ኢልናዮም፣ ናይ ኢትዮጵያን ኤርላይንስ ክትጥቀሙ፣ ካብኡ እውን ሼር ክህልወኩም፣ ካብ ናይ ኢትዮጵያ ቴሌኮሙኒኬሽን ሼር ክህልወኩም ኢልናዮም ይብል። እዚ ኩሉ ጽቡቕ እዩ። ብወገን ኤርትራ እውን ከምኡ ብዙሕ ክግበር ይከኣል እዩ። ኢትዮጵያውያን ኣፍረርቲ ኣብ ናይ ኤርትራ ጸጋታት፣ ኣብ ወደብ በሎ፣ ኣብ ወፍሪ ዓሳ በሎ፣ ኣብ ካልእ ጸጋታት ክሳተፉ ዘየኽእል ዋላ ሓደ ነገር የለን። እንተ ደኣ ብሰላማዊ መገዲ፣ ብፍላይ ከዓ ህዝቢ ምስ ህዝቢ ዘለዎ ርክብ ዝፍጠር። ኣብዚ ቀረባ እዋን ዝረኣኽዎ ስታቲስቲክስ እንታይ ይብል መስለካ? ኣብ ቀርኒ ኣፍሪቃ ዘሎ ህዝብታት ሲ ኣብ ውሽጢ 8% ጥራሕ እዩ እቲ ኣብ ውሽጢ ዘካይዶ ንግድታት። ንኣብነት ኢትዮጵያን ኤርትራን፣ ኢትዮጵያን ሱዳንን፣ ሱዳንን ኤርትራን ኩለን ሓዊስካስ ኣብ ውሽጠን ሲ 8% ጥራሕ እየን ዝነግዳ። እቲ ካልእ 92% ምስ ካልኦት ሃገራት ዝገብርኦ ንግዲ፣ ምስ ቻይና በሎ፣ ምስ ኢማራት በሎ ዝኸይድ ማለት እዩ። ስለዚ ቅድሚ እዚ ንብሎ ዘለና ብዛዕባ ምውናን ዶ ገለ ከይበፃሕና ሰላማዊ ርክባት ሃልዩ ካብ ዶብ ናብ ዶብ ብሰላማዊ መገዲ ከም ድላዩ ክመላለስ ከዓ ምስ ከኣለ፣ እንቋቑሖን ደርሆን ክሸይጥ ምስ ከኣለ፣ ድሕሪኡ ናብ ዓበይቲ ነገራት ክሰጋገር ይኽእል እዩ። ነዚ ክግበር ተኮይኑ ከዓ መጀመርያ ኣብቲ ዞባ ጥዑይ ፖለቲካ ክህሉ ኣለዎ። እዚ ንሪኦ ዘለና ናይ ሸርሒ ፖለቲካ፣ ሕቡእ ስምምዓት መንጎ መራሕቲ ዝግበር ህዝቢ ዘይፈልጦ እዩ እቲ ቀንዲ ሃሳዪ ኮይኑ ዘሎ። ስለዚ ኣነ ብናተይ ርእይቶ እቲ ፖለቲካ ምስ ተዓረየ ዘይግበር ነገራት ክህሉ ኣይክእልን እዩ። ኢትዮጵያውያን ኣብ ኤርትራ ክነብሩ፣ ወፍሪ ክገብሩ፣ ኤርትራውያን ከምኡ ኣብ ኢትዮጵያ ክገብሩ፣ ብፍላይ ከዓ ፕሪፈረንሻል ትሪትመንት እውን ክህሉ ይኽእል እዩ። ጎረባብቲ ስለ ዝኾኑ ኣብቲ ዝገብርዎ ዝኸፍልዎ ቀረፅ ድዩ ግብሪ ድዩ ክውሕድ ይኽእል። ብናፃ እውን ኢትዮጵያ ኣገልግሎት ባሕሪ ዘይትረኽበሉ ኣብነት የለን። እንተ ደኣ ሰላማዊ ርክብ ሃልዩ፣ እንተ ደኣ ልኡላውነት ናይ ኤርትራ ኣብ ስግኣት ዘይወድቕ ኮይኑ። ጽቡቕ፣ ምስዚ ኢልካ ዝጸናሕካ መብራህቱ ዝኸይድ ክትምልኣሉ ከለኻ ምናልባት ዶክተር ኣብይ ከምዚ ዓይነት ኣብ ፍራስትሬሽን ወይ ከዓ ኣብ ተስፋ ምቑራጽ ዓይነት ዘእተዎ ምናልባት እቲ ብወገን መንግስቲ ኤርትራ እውን ዘሎ ናይ ዘይምልስላስ ወይ ንምልዛብ ንምዝርራብ ብዙሕ ቅሩብ ዘይምዃን ከምዚ ንቕጽና ናይ መንግስቲ ኤርትራ ክኸውን ይኽእል እዩ ዝብሉ እውን ኣሎ። ብግልፂ ዘይምዝራብ ከሰክፍ እዩ እምበር ምናልባት ጸገማት እውን ይህሉ ክኸውን፣ ንልዝብ ዘይጥዕም በቲ ሓደ ወገን ዝብሉ ኣለዉ። ምናልባት ትብሎ እንተለካ። እዚ ኣጸጋሚ እዩ፣ ብዙሕ ዝፍለጥ ስለ ዘየሎ። ንኣብነት ኩሉ ሰብ ዝሓስስ ድሕሪ 2018 ኣብ መንጎ ኢሳያስን ኣብን እንታይ ዓይነት ውዕል እዩ ተኻይዱ፣ እንታይ መብፅዓታት እዩ ተኣትዩሉ ንኣብይ፣ ኣብይ ኸ ንኢሳያስ እንታይ መብፅዓታት እዩ ሂብዎ ዝፍለጥ ነገር የለን። ግን ካብቲ ኢሎም በጫ ባጫ ዘብልዎ ንኣብነት ኣነን እሱን ዓሰብ ክንካፈል ኢና ክብል ከሎ ኣብይ፣ እሞ ኸዓ ኢሳያስ ኣብ ጎኑ ኮፍ ኢሉ ከሎ ከምኡ ክብል ከሎ ገለስ ዝተኣትወ መብፅዓታት ዘሎ ኮይኑ ይስምዓካ። ሕጂ ክሳብ ዝቐረባ እዋን እቲ ዝምድናታት ይሕርፍፍ ኣሎ፣ ንዕኖ ደሓን እዩ፣ ኣብ መንጎ ሰራዊት ጽቡቕ ርክብ ኣሎ ገለ ክበሃል ጸኒሑ እንድዩ። እዛ ናይ ዶክተር ኣብይ ኣቀራርባ ግን ናይ ተስፋ ምቑራጽ ኮይና ትስምዓኒ። ስለዚ ወይ ተጠሊመ ዝብል ስምዒት ኣለዎ፣ ወይ ከዓ ኣብ ውሽጡ ሓቢእዎ ዝነበረ ክኸውን እውን ይኽእል እዩ። ክትዝክር ተኮይንካ ዶክተር ኣብይ መጀመርያ ክመጽእ ከሎ እዚ ሓሳባት እዚ ዳርጋ ንቕድሚት እዩ ኣምፂእዎ ነይሩ። ሞር ኢትዮጵያኒስት ኮይኑ እዩ ዝቐርብ ነይሩ። ደሓር ግን ምስ ግዜ ምናልባት እቲ ናይ ኮንስቲትዌንሲ ናይ ኦሮሞ ካብኡ እንዳሃደመ ከይድ ከሎ ናብኦም ንምምላስ ዝብል እቲ ኢትዮጵያዊ ዝብል ናይ ምኒልክ ዶ ናይ ሃይለ ስላሴ ዝብሎ ዝነበረ ገዲፍዎ ዳርጋ ኣወንዚፍዎ እዩ ጸኒሑ። ሕጂ ከዓ ንላዕሊ ዘምፅኦ ዘሎ ይመስል። ካልእ እውን ብወገን ኤርትራ እዚ ኣብ ውሳኔ ወይ ከዓ እቲ ውዕል ፕሪቶርያ ኤርትራ ከም ዘይሐጎሳስ ኢሳያስ ኣግሂዱ ገሊፅዎ እዩ፣ ተኾሊፍና ዝበሎ ኣሎ። ስለዚ እቲ ዝተባህለ ውዕል ኣይበፃሕናዮን። ስለዚ ኢሳያስ እውን ንኣብይ ጠሊምካ ንክብሎ ይኽእል እዩ፣ ግን ኣግሂደ ዝፈልጦ ነገር እዩ። መን ንመን ጠሊሙ ክፍለጥ ኣይከኣልን እዩ። ግን ብሓፈሽኡ እቲ ዝምድና ኣዝዩ ሓርፊፉ ናብ ሕማቕ ከም ዝኸደ የመልክት መስለኒ እዚ ናይ ዶክተር ኣብይ ኣቀራርባ። ናብ ዶክተር ገብረ ህይወት ኣብኡ ክትውስኸሉ እየ ደልየካ። ምናልባት ስለምንታይ ኣብዚ እዋን እዚ ዝብል ነገር እዩ እቲ ሕቶ ኣቐዲሙ ክትንክፎ ዝጸንሐ መብራህቱ እሞ፣ ሕራይ ቀጽል። እወ፣ ዝገርመካ ሲ ኣብቲ ኣቀራርብኡ ፕራይም ሚኒስተር ኣብይ ሓደ ሓደ ዝጠቐሶ ግቡእ ነጥብታት ነይሩ፣ ግን ሲ ብግጉይ መንገዲ ስለ ዝበጽሖ ዳ እምበሪ፣ ንኣብነት እቲ ዝርርብ የድልየና እዩ። ኣብ ክንዲ በዚ ምዝርራብ ሲ ኣብ ሓደጋ ዘእቱ ስለ ዝኾነ ታቡ ኢልካ ምሕላፉ ጽቡቕ ኣይኮነን ክብል ከሎ፣ ምዝራብ ዝመስሎ ሲ የለን። ምኽንያቱ እቲ ኣቐዲምካ ብክልቲአን ሲ ብኸመይ መንገዲ ክቕጽላ ይኽእላ እንዲኻ ኢልካ። ስለዚ እቲ ዝርርብ ብውጉይ መንገዲ ዝበፅሖ ዝበልኩሉ ምኽንያት ኣብቲ ናይ ምውናን ዘስምዕ መደረታት ብኡ ጀሚሩስ ስለ ዝበፅሖ እምበር እቲ ዝርርብ ኣድላይ ምዃኑ፣ ምቅርራብ ኣድላይ ምዃኑ እሞ ከዓ ንኣብነት ሲ ኢትዮጵያስ ከመይ ገይራ እያ ናብ ኣፍ ደገ ባሕሪ ናይ ምስግጋር መሰል ክትረክብ ትኽእል? ብኸምኡ ኣፕሮች ገይርዎ ተዝኸውን እቲ ሓደ ሓደ ዘቕርቦ ዝነበረ ነጥብታት ግቡእ ምኾነ ነይሩ። እሞ እንታይ እዩ እንድሕሪ ደኣ እቲ ዝፈቕደላ ኣህጉራዊ ሕጊ ኢትዮጵያ ናይ መሰል ናይ ምስግጋር ክትጥቀመሉ ደልያ ክልቲአን ሃገራት ኣብዚ ሕጂ ዘለዎ ናይ ዘይምርግጋእ ኩነታት ዘይኮነሲ ሰላም ሃልዩ ኣብ መንጎ ክልቲአን ሃገራት ንክልቴኻ ብዝጠቅም መንገዲ ዊን ዊን ሲትዌሽን ዘምፅእ ብኸምኡ ኣገባብ እንተዝላዘባ እሞ ኣብ ስምምዕ እንተዝበፅሓ ፅቡቕ ነይሩ። ግን ኣብዚ እዋን እዚ ቁሩብ ዓንተቦይ መብራህቱ ከም ዝጠቐሶ እንታይ ዓይነት ስምምዕ ከም ዘሎ ኣይንፈልጦን ኢና። ብወግዒ ዝተበፅሐ ስምምዕ እንታይ ከም ዝኾነ ፍሉጥ ኣይኮነን። ይሃሉ ኣይሃሉ ሓበሬታ ኣነ ብነብሰይ የብለይን። ምናልባት ግን እዋ። እቲ ሓንቲ ኣገዳሲ ዝኸውን እንታይ እዩ? ኣብይ ኣሕመድ ኣብዚ እዋን እዚ ስለምንታይ እዩ ብኸምዚ ኣፕሮች ኣብ ኣደባባይ ወፂኡ ብዛዕባ ናይ ቀይሕ ባሕርን ዓሰብን ክዛረብ ዝተገደደ ዝብል ሕቶ ኣገዳሲ ይመስለኒ። ብናተይ ግምት እንታይ እዩ? በቃ ኣብቲ ዘሎ ናይ ቅልውላው ኩነታት ናይ ኢትዮጵያ ምናልባሽ እዚ ናይ ቀይሕ ባሕሪ ጉዳይ ኣብ ብዙሓት ኢትዮጵያውያን ካብ ቅድም ኣትሒዙ ዝፀንሐ ሰንቲሜንት ስለ ዝኾነ ንዕኡ ንምምዝማዝ ነቲ ዘሎ ኩነታት ፖለቲካዊ ጠመተ ንምቕላስ ዘምፅኦ ናይ ፖለቲካ ስታንት ኮይኑ ይስምዓኒ ኣብዚ እዋን እዚ። ኣብቲ ስምምዕ ናይ 2018 ምናልባት ካልእ ዝተፈለየ ስምምዕ እንተዝህልዎም ኣብዛ ሕጂ ዝተገብረት ሓፃር ምላሽ ናይ መንግስቲ ኤርትራ ኣይምተራእየን ነይሩ። ናይ ኩራ ዝመስል ኣይምተፃሕፈን ኣይምተዋህበን ዝብል ኣረኣእያ እውን ኣሎ። ብተወሳኺ ከዓ ብጀካ እቲ ዝረኣናዮ ነጥብታት ኣብ ጅዳን ኣብ ኣስመራን ዝተፈረመ ካልእ እንታይ ክህሉ ክእል እሱ ብግልፂ ይዛረብ እዩ። ናይ ሉዓላውነትን ናይ ፀጥታን ዝብል እውን ኣሎ። ብዝኾነ ግን ኣብይ ኣሕመድ ናብ ቤት ፍርዲ ስለምንታይ ክኸይድ ዘይመረፀ? ዶክተር ገብረ ማእኸልና ሕፅር ኣቢልካ ንኣብነት ናይ ቦሊቪያን ናይ ቺለን ንፈልጦ ኢና። 5 ዓመት ላል ተባሂለን መጨረሽታ ናይ ቺለ ሉዓላዊ ስልጣን ምዃኑ እዩ ተፈሪዱ። ስለዚ ናብ ቤት ፍርዲ ከይከደ ጥራይ ከምዚ ገይሩ ብስምምዕ ብረብሓ ህዝብታት ከባብታት ምዝራቡ ዶክተር ኣብይ ምናልባት ናብ ኩራይ ኣተናን ናብ ፅልኢ ኣተናን ናብ ቤት ፍርዲ ዘብፅሕ የብልናን ዝብል ኣረኣእያ ዶ ክኸውን ይኽእል ወይ ስለምንታይ? ምክንያቱ ድሕሪ ኣብ ውግእ ኣቲኻ መጨረሽታ ናብ ቤት ፍርዲ ምኻድ እውን ስለ ዘይተርፍ። ክስታይ እኮ የለን ማለተይ ሲ ናብ ቤት ፍርዲ ትኸይድ እኮ እንታይ እዩ ስምምዕ ሃልዩ ሲ ኣብቲ ስምምዕ እቲ ሓደ ወገን እንድሕር ደኣ በቲ ስምምዕ መሰረት ከተግብሮ ዘይክኢሉ እቲ ስምምዕ ኣይተግበረን ኢልካ ኢኻ ናብ ቤት ፍርዲ ትኸይድ። ኣብዚ እዋን እዚ ግን ሲ ኣብ መንጎ መንግስቲ ኤርትራን ኣብ መንጎ መንግስቲ ኢትዮጵያን ዝተበፅሐ ናይ ባሕሪ ምስግጋር መሰል ዘሎ ኣይመስለንን። ስለዚ ሲ እቲ ቀዳማይ ሕጂ ክግበር ዘለዎ ኣብ ስምምዕ ምህላው ክግበር ከም ዘለዎ እምበሪ ኣብ ቤት ፍርዲ ሲ ብምንታይ ኢኻ ክትበፅሕ? ኣብ ቤት ፍርዲ ዝወስደካ እንታይ እዩ? ስምምዕ ሃልዩ ንክልቴኻ ዝጠምረካ እሞ ዘይምርድዳእ ምስ ዝህሉ ኢኻ ናብቲ ቤት ፍርዲ ትኸይድ። እቲ ቤት ፍርድታት ከዓ ሓደ ንገዛእ ርእሱ International Tribunal for Law of the Sea ዝብል ኣሎ። እዚ International Court of Justice ኣሎ። ካብኡ ሓሊፉ ከዓ ኣብቲ ስምምዕ ናይ ኣርቢትሬሽን ትሪቢናል ክትምስርት ትኽእል ኢኻ። ስለዚ ሲ ናብ ቤት ፍርዲ ዘብፅሕ ጉዳይ የለን እየ ዝብለካ ዘለኹ። እንታይ እቲ ስምምዕ ክሳብ ሕጂ ስለ ዘይተገብረ፣ ኣትሊስት ንፈልጦ ነገር ስለ ዘየሎ፣ ናይ ቤት ፍርዲ ጉዳይ ከተልዕልሲ ወይ ከዓ ኣብይ ናብ ቤት ፍርዲ ዘይምኻዱ ዝብል ሕቶ ሬሌቫንት ኣይመስለንን ኣብዚ እዋን። እዋ፣ ምናልባት ነቲ መሰል ይግብኣኒ እዩ ዝብል፣ ነቲ ታሪክ እናጣቀስካ ሓደ ከይዝ ኣቅሪብካ፣ ብጠበቃ ጌርካ፣ ኣፍ ደገ ባሕሪ ናይ ምውናን ሕቶ ክቀርብ ይኽእል ዶ ንምባል እዩ። ቁሩብ ደቃይቅ ዝተርፈና፣ ዶክተር መብራህቱ፣ ሕጂ ኣብቲ መጨረሽታ ከባቢ ኣገዳሲ ሕቶ ማለት ቀዳማይ ሚኒስትር ኣብይ፣ መቸም ኢትዮጵያ ብዝኾነ መንገዲ ወናኒት ባሕሪ ምዃና ከም ዘይተርፋ ይመስል ኣገላልፁ። እዚ ኣብ ሰላም ቀርኒ ኣፍሪቃን፣ ብፍላይ ኣብ ክልቲአን ሃገራት ኢትዮጵያን ኤርትራን ከ እንታይ ዓይነት ፖለቲካዊ ጽልዋ ወይ ሳዕቤን ክህልዎ ይኽእል ትብል? ኣብታ ምስታ ቀዲምካ ዝሓተትከያ ትተሓሓዝ እያ ተወልደ። እቲ ተደኣ ናብ ቤት ፍርዲ ክሲ ክተቕርብ ኮንካ ኣብዚ እዋን እዚ ብናተይ ርእይቶ ክሲ ክተቕርብ ዘለዋ ኤርትራ እውን መስለኒ። ምኽንያቱ እዚ ኣብይ ዝብሎ ዘሎ ብታሪክ ብምውካስ ድዩ፣ እዚ ናይ ዝምድና ወይ ከዓ ናይ ዘርኢ ዝምድናታት ብምውካስ ድዩ፣ ዓሰብ ክውንን እየ ክትብል ከለኻ ሓደ ኩናት ምእዋጅ እዩ ዝመስል። ካልኣይ ከዓ እቲ ኣህጉራዊ ሕጊ እውን ትደፍሮ ኣለኻ ማለት እዩ። እቲ ናይ ቀደም ዝነበረ ሕግታት በሎ ድሓር እውን ኣብ ኣልጀርስ ተሓደሰ። እዚ ነቲ ውዕል ኣልጀርስ ኣይቅበሎን እየ እውን ከስምዕ ይኽእል እዩ። ስለዚ ንናይ ኤርትራ ሉዓላውነት ኣብ ስግኣት የውርድ ስለ ዘሎ፣ እዚ መንግስቲ ኤርትራ እውን ዝበሎ ሓፂር ስቕ ኢልካ ዝተሸፋፈነ ዳ ኮይኑ እምበር፣ ኤክሰሲቭ እዩ ዝብሎ፣ እቲ ዝተባህለ ማለት እዩ። ስለዚ ሕጊ ዝጥሕስ ዘሎ እንተወሓደ ብደረጃ ሓሳብ መንግስቲ ኢትዮጵያ እዩ። ናብ ኩናት፣ ናብ ዕግርግር ከዓ ክመርሕ ስለ ዝኽእል ኤርትራ ናብ ውድብ ሕቡራት ሃገራት ድዩ ናብ ካልእ ጥርዓን ክተቕርብ ትኽእል መስለኒ ብናተይ ርእይቶ። እቲ ዝበልካዮ ነቲ ሓንቲ ንእሽቶ ክውስኸላ፣ ንእሽቶ ክውስኸላ። እንታይ እዩ፣ መብራህቱ ትብሎ ዘለኻ ልክዕ እዩ። ካብቲ ባህልኡ፣ ነቲ ልኡላውነትን ናጽነትን ናይ ኤርትራ ዝግህስ ስለ ዘስምዕ ክጥንቃቐ ማለተይሲ ብወገን ኤርትራ ክሕሰበሉ ዝግባእ ይመስለኒ። ግን ናብ ስጉምቲ ትወስደሉ ወይ ከዓ ናይ ሕጊ ስጉምቲ ትወስደሉ ኩነታት ኣይበጽሕን ዘሎ ማለት እየ። እዚ ሲ እንታይ እዩ እቲ ዕላምኡ ናይ ኣብይ ኣብዚ እዋን እዚ ከምዚ ምባሉ ሲ ምናልባሽ፣ ብናተይ ግምት ንናይ ፖለቲካ ህልቂ ዝጥቀመሉ ዘሎ ይመስለኒ። ስለዚ ሲ፣ ኣብ ከምኡ ንክትበጽሕ ሕጋዊ ስጉምቲ ንክትወስድ ካብዚ ናይ ዘረባ ቁሩብ ሕልፍ ዝበለ ወይ ከዓ ካብኡ ዝለዓለ ኩነታት ክፍጠር ኣሎ ይመስለኒ። ኣብዚ እዋን እዚ ሲ፣ እቲ ከምኡ ዓይነት መደረ ምስምዑ ከም ዝበልኮ ንፖለቲካ ህልቂ ክኸውን ስለ ዝኽእል፣ ብወገን ኤርትራ ሕጊ ስጉምቲ ትወስደሉ ኩነታት ዝበጽሕ ኣይመስለንን። ሕራይ፣ ንምዕፀዊ ቁሩብ ሓንቲ ነጥቢ ርእይቶ ሂብኩምላ ብኣ ክንዓፂ ኢና። ማለት ከም ዝሰማዕኩሞ ወይ ከም ዘንበብክዎ፣ ነዚ ዘንበብኩሞ እዚ ናይ ቀዳማይ ሚኒስትር ኣብይ ኣሕመድ ዘረባ ንኤርትራ፣ ንጅቡቲ፣ ንሶማል እውን ስለ ዝምልከት ዝነበረ፣ ብሓፈሹ ስለ ዝነበረ፣ ምክትል ሚኒስተር ወፃኢ ሶማል ምላሽ ሂቡ ነይሩ። መሬትን ባሕርን ክሊ ኣየርን ሶማል ኣብ ዝኾነ ይኹን ልዝብ ዝቐርብ ኣይኮነን ኢሉ። ናይ ጅቡቲ ከዓ ከምቲ ዘለናዮ ወይ ካልእ ሓሳብ ተለዎም ኳ ክንሰምዕ ንደሊ ኢና፣ ብኢንቨስትመንት ብምትሕግጋዝ ክንቅፅል ደስ ይብለና ዝብል እዩ ተዛሪቡ። ኣብ ካልእ ኣዛርባ ኣብቲ ናይ ምትሕብባር ከድህብ ዝደለየ መስል ናይ ጅቡቲ። ዶክተር ገብረ ንፖለቲካዊ ሃልኪ ዝመስል እውን ኢልካ ጥቕስ ኣቢልካ ኣለኻ ዘረባ ዶክተር ኣብይ። ስለዚ እስከ ብሓፂር ነዚ ኩሉ ሕጂ ክትብልዎ ዘምሰኹም ዶክተር ኣብይ ፅባሕ መፂኡ፣ ኣይበልክዎን እንተበለ ምናልባት ብሓፂሩ ቅሪበልኩም፣ ግን ኣነ ብከምዚ ከምዚ ዝብል ነይረ እምበር፣ ብዝኾነ ወይ ብሓይሊ ወይ ብጎነፅ ኣይኮንኩን። ኣነ ታሪኽ ይምህር ነይረ፣ ብዛዕባ ኢኮኖሚ እየ ዝዛረብ ነይረ እምበር ብዛዕባ ፖለቲካን ብዛዕባ ውግእን ኣየልዓልኩን እንተበለኸ እንታይ ምበልኩ? እንታይ ይመስለካ፣ ኣብቲ ዘረብኡ እውን እኮ እዚ ክብል ከለኹ ግን በቃ ብዙሕ ህዝቢ ስለ ዘለና፣ መሳርያታት ስለ ዘለና ብሓይሊ ክንጎብጥ ኣለና ዝብል ኣረኣእያ የብለይን ኢሉ እኮ እዩ። ስለዚ ብሓፈሽኡ ኢንቶታሊቲ ክትሪኦ ከለኻ እቲ ኣቀራርብኡ እዩ እምበሪ፣ ኣብቲ ሓደ ሓደ ዘረባ ዘውፅኦሲ፣ ናይ ሰላም፣ ብሰላም መንገዲ ካብኡ ሓሊፉ እውን በቃ ናይ ፌደሬሽን ዶ ኮንፌደሬሽን እውን ሓሳባት ይቕርብ እዩ። ስለዚ እቲ ኣቀራርብኡ ሕንፍሽፍሽ ዝበለ እዩ ነው። ሕራይ። ስለዚ ኣብ ምንታይ እዩ ኣብዚ እዋን እዚ ንሱ እዩ ኣነ ዘብለኒ እንታይ እዩ፣ በቃ ከምዚ እቲ ዘለዎ ኩነታት ሕጂ ንኣብነት ሲ ናይ ህልውና ጉዳይ እዩ ይብል ነይሩ። ግን ምናልባሽ ኣይ ቲንክ ናይቲ ህልውና ናይ ስልጣኑ ህልውና ደኣ እምበር ናይቲ ሃገር ናይ ኢትዮጵያ ህልውና ሕቶ ኣይመስለንን፣ እቲ ናይ ባሕሪ ምስኣን። ሕራይ ዶክተር መብራህቱ? ከምቲ ዝተባሃለ እቲ ዘረባ ሓፈሻዊ እዩ፣ ስፐሲፊክ ስለ ዘይኮነ፣ ናብ ብዙሕ ናብ ትርጓሜ ክወስድ ይኽእል እዩ። ናብ ጌጋ ትርጉም እውን ክኸይድ ይኽእል እዩ። ኩናት ወይ ከዓ ዕግርግር ከዓ ብንእሽተይ ጌጋ ወይ ብንእሽተይ ምዕንቃፍ እዩ ዝጅመር። ሕጂ ብናተይ ርእይቶ ከምቲ ዶክተር ገብረ ዝበሎ ሓላፍነት ዘይብሉ ኣዘራርባ እዩ። እሞ ከዓ ካብ መራሒ ዘይትፅበየ እዩ። ግን ኣነ እንታይ ተዓዚበ፣ ዶክተር ኣብይ ጥራሕ ኣይኮነን ነይሩ። እዚ ሲ ኮሪዮግራፍድ ወይ ኮኦርዲኔትድ ዝመስል። ቅድሚኡ ሓደ ኣምባሳደር ወፂኡ፣ ኢትዮጵያ ባሕሪ ክትውንን፣ ሓያላት ሃገራት ይደልያየን ይድግፋየን ኢሉ። እታ ፕሬሲደንት እውን ተፈላለዩና ዘለና ሃገራዊ ራእይ የብልናን ዝብል ሕጂ ምናልባት ንህዝቢ ኢትዮጵያ ኣሕቢሩ ሓደ ሃገራዊ ራእይ ክህልዎ ነቲ ከም ዝተባሃለ ነቲ ጸጊሞ ዘሎ ኩነታት ካብኡ ክወፅእ ተኮይኑስ፣ ብዛዕባ ባሕሪ ባሕሪ እንተተባሂሉ ህዝቢ ክስዕበኒ ይኽእል ዝብል ክኸውን ይኽእል እዩ። ዘይሩ ዘይሩ ግን ሓደገኛ እዩ። ዋላ ነቲ ንብሎ ዘለና ናይ ፓርትነርሺፕ፣ ናይ ምትሕግጋዝ፣ ናይ ብሓደ ኮይንካ፣ ወፍሪ ምግባር፣ ምምዕባል እውን ኣሳይ ዝገብሮ። ምክንያቱ ዘይምትእምማን ስለ ዝህሉ ነቲ ካልእ ክትገብሮ ዝኽእል ሰላማዊ ርክባት፣ ሰላማዊ ምትሕልላፍ እውን መገዲ ዝዓፁ ክኸውን ይኽእል እዩ። ኣይ ሆፕ፣ ካልኦት ከዓ ልቢ ዕብዮም፣ ክሰምዕዎ ተስፋ ንገብር። ጽቡቕ እምበር ዶክተር ገብረ ህይወት ተስፋ ጊዮርጊስ፣ ምሁር ሕጊ ካብ ማዲሰን ዊስኮንሰን።